سلام تعنا هبلنا زخبركم من زخبركن نافكار سبورت نلومي سولس 14 جنبوت 2024 عم نقربو سومناوي مدب سبورت كتكتاتلونا بخبري نعدمكم بأسلطاني مسياسي لتقلي هجراويت جانتا قردم بشكلتا إرترا كاب بقدمة مال السنبت 12 جنبوت 2024 جميرة أما بل 24 زور ألجيريا تقدم الله زاغرايت غانتا ابزور بولقي نزق قدادم ودي 31 عامت ميرون توشومي تقداماي كلب اسبيكو ود 18 عامت ميلكياس ماكله اكش تقداماي كلب تيلي ود 19 عامت يافيت مولغيتا تقدامتي فيليبيناويت كونتيننتال تيم 711 كليك ود 32 عامت اخليلو غبريوت ود علان ود 19 عامت ايفن يمانن اسليفات ركب بزي كازياتهم كالوت كلتي إرتراوين أبال ماليجاويت كونتيننتال كلب تيرينغانو متكاليوبن نماكل مسلطاني قردم بشكلة تعلم زوكله عوت أماننون أبزور يكافل لو 4 هجراوين غانتاتات 4 كونتيننتال كلبات شوعات كالوت كلباتن أبا ماكل مسلطاني قردم بشكلة تعلم نزت تلاكت غانتان زساتف زلو زور ألجيريا أب مخفت علت 228 كيلومتر راب شفنلو ألجيراوي ياسين حمزة بشكوع عود كون كله ميرون توشمي كلاي ميلكياس ماكل دما شامناي درجة محز بلوص وصيت رخيبهم تمال سوني استقاده 246 كيلومتر زرحقته ودر كلاي مدرخ أب قمت كيتغا أب بجاماليا حفشاو جيزين قتاليا ماليا شكوانون ياسينن ميرونن يوم قداماين كلاين كوينوم زمرحو زلو صعدا ماليا بلوص ولدو منسي اب تحت ميلكياس ماكله كتلون كلا اب ماليا نغوس عقب دما متكليوب نموريشيساوي كريستوفر روغير لاغاني تختيلو كلاي ترتاحيزلو كساب زمت سولس 21 جنبوت زغصل بيو سي اي بخلته نطبي كلته درجه زلكع زور الجيريا لوم زمن 10 مدرخات زتقلل خوينو بحفشه استاذ شحن 450 كيلومتر كعمميو ندحريت تاريخ مسنوكس أب 4 عامات تساتفو هجرايت غانتا إرترا أبزور ألجيريا ناتنا البرهاني أب كل تشن 10 بجماليا كمون صعدا ماليا بلوص ولدو منسي تسفم عقبة مريم أب تمساسال عامت ماليا نغوس عقب مخسب دبساي أب كل تشن 14 بجماليا كمون قتاليا ماليا بلوص شاخوي أولمبيكاوي تقداماي أمانيل جبر اغزابير أب تعامتتي صعدا ماليا بلوص ولدو منسي ونينوم بزي كازي إرتراوان تقدامتي حموشت غزي عوتات مدرخ كونن كلو ناتنا البرهاني كل تغزي أولمبيكاوي دانيال تقلاي مانوت مخسب دبساين تسفم عقبة مريم دما ححد اوان قديموم معوت مسمر سجيروم زور الجيريا لومي ناي سالساي مدرخ وددرو ابزق انعلو تقدامتي 256 كيلومتر رحقت كغسغسيوم تقداماي ماليجاويت كونتيننتال تيم ترينغانو إرتراو مرهاو قدوس كاب عربي 10 كساب سنبت 10 جنبوت 2024 اب جابان ابستخاده زور كومانو كومبرا عوتات حفيسو أبزي أب 3 مدرخات أستاذ 340 كيلومتر زعممه بيو سي اي كلته نطبخلته درجة زلكع زر أولمبيكاو مرهوي أب قداماي مدرخ رابعي أب كالاي مدرخ حمشاي أب سالساين مزازم المعرف دما سالساي درجة حيزو بزوت سي تدقفها أو الدر حفشاو جيزي ويكا جي سي كاب عود بجاماليا جاباناوي أوستيشيوكا بعسر تحدي كاليتات تفنتيتو كالاي درجات سريعو بزي كازي زي ودي 3 عامات تقداماي أبك اللس قتاليا ماليا شكوا كمون كرفس ماليا نغوس عقب بتمساسال ملكع كالاي درجة حيزو مرهوي أبك قدم شكوا سالساي مدرخ بعود بجاماليا أوستيشيوكا برؤي من قدي تعاتي كوان تنبره دانو جن زخونه سقمتي أي وسدون حقي يوسياي تقدامتي أب اوان وددر شكا نيمان وين صقام كيتاليو زحزو مسمر حليوم كخدو زغدد كوان تخونه ابزي ناي سنبت قردم جن اوستشي كاب مسمر تاليو مرهوي نابز نبرو مسمر بملغاس منقدي كعصو بغلص ترايو ديانو دما نزي زي كراخر تحزات حقي عينهم عميتهم كحلفو مريصوم قدمي كل تسمون ابستخاده بريزيدنتاوي زور تركون او ودر حفشاو غيزي كلاي درجه محز نشلمات زباق مرهوي ابز عامته سبورت ابز كادو استفلالي وددرات 429 نطبي كقعبت كيلو ابزوانكا اب مسال الدرجات تقدمت افريقيا 972 نطبي او هليلون زلو بينام غرماي سعيبو كلاي ترتا تسري يركب مربب حبريتا برو سايكلينج ستاتس اب قصاتا لطيفاتو بزله حبريتا مسرت زحلف السولس 7 جنبوت 2024 290 كيلومتر راب شفنه رابعي مدرخ ودر جراند تور جيرو دي ايطاليا امنغو ودر كلته غزي دحري موداغو نا هوسبيتال زمرحه ايرتراوي تقداماي بلجيماوي تولد تور تيم انتر مارشي وانتي بينيام غرماي اغاطيمو كاب زنبره مغدات محوايو زمص قدام اب نيذرلاند ساب زكاد مبل 37 قردم كلاسيك فيندال ناب مسرع قردم كملسيو بيو سي اي بحد درجة زعير قردم كلاسيك فيندال أبزي نايلومي عامت مرحا قبرو
171.6 ኪሎሜትር ከሳልጥ እዩ ሎም ዘመን ኣብ ሳልሳይ መድረኽ ጂሮ ዲ ኢጣልያ ሳልሳይ ደረጃ መሓዝ ኣብ መድረኽ ሽልማት ዝደበ ቢንያም ግርማይ ማልያ ቺክላሚኖ ብሉጽ ሸኻኻይ ንምብሓት ኣብ ዝግበር ቁርቁስ ራብዓይ ተርታ ተሰሪዑ ከለዩ ብሰሪ መውደቕቲ ካብ ብመስርዕ ቀድም ክእለ ተገዲዱ ንሱ ሒደት መዓልታት ድሕሪ መውደቕቱ መጠናዊ ማህሰይቲ ከም ዝጎነፎ ብምግላጽ ኣብ ቀረባ እዋን ኣብ ኮረሻ ብሽክለቱ ደጊሙ ክውጣሕ ምዃኑ ሓቢሩ ነይሩ መበል 107 ውድድር ግራንድ ቱር ጂሮ ዲ ኢጣልያ ትማሊ ሶኒ ዓሪፉ ድሕሪ ምውዓል ሎሚ ሰሉስ 14 ግንቦት 146 ኪሎሜትር ርሕቀት ብዘሎ 10 መድረኽ ቀጺሉ ክውዕል እዩ ክሳብ ሕጂ ተቐኒዑ ብዘሎ 9 መድረኻት ኣብ 4 ምዕራፋት ቀዳማይ ኮይኑ ዝተዓወተ ተቐዳዳማይ ወርልድ ቱር ቲም ሕቡራት ኢማራት ዓረብ ስሎቬንያዊ ታደይ ፖጋቻር ነቲ ዝተመደበ ጉዕዞ ብ32 ሰዓታት 59 ደቂቕን 4 ካልኢታትን ብምሽፋን ንመወዳድርቱ ብሰፊሕ ናይ ግዜ ፍልሊ በሊጹ ቀዳማይ ደረጃ ሒዙሎ ካብ ፖጋቻር ብ2 ደቂቕን 4 ካልኢታትን ድሒሩ ዘሎ ኮሎምቢያዊ ተቐዳዳማይ ወርልድ ቱር ቲም ቦራ ሃንስግሮህ ዳንኤል ፊሊፕ ማርቲነዝ ካልኣይ ብተወሳኺ 18 ካልኢታት ዝተፈንጠጠ ኣባል ወርልድ ቱር ቲም ኢኒዮስ ግራኔደረስ ብሪጣንያዊ ቶማስ ጀራይንትን ድማ ሳልሳይ ተርታ ሒዞም ይርከቡ ንኻልኦት ናይ ግዜ ከምኡውን ሽኳ ተቐዳደምቲ ብጾቶም ንምዕዋት ኣበርክቶ ዝገብሩ ዘለዉ ኤርትራውያን ተቐዳደምቲ ሄኖክ ሙልብርሃን ካብ ካዛኪስታናዊ ወርልድ ቱር ቲም ኣስታናን ኣማኑኤል ገብረ እግዚኣብሔር ካብ ኣሜሪካዊት ወርልድ ቱር ቲም ሊድል ትሬክን ብቅደም ተኸተል መበል 47 ከምኡውን መበል 50 ተርታ ተሰሪዖም ይርከቡ ማልያ ንጉስ ዓቐብ ምስ ፖጋቻር ማልያ ብሉጽ ሸኻኻይ ምስ ኢጣልያዊ ዮናታን ሚላን ጻዕዳ ማልያ ምስ ቤልጂማዊ ቺያን ኢቱድርቦክስ ይርከባ ብስፓኛዊ ተጻዋታይ ክለብ ሊቨርፑል ሪያል ማድሪድን ባየር ሙኒክን ዝነበረ ጃቢ አሎንዞ ትዕለም ጀርመናዊት ክለብ ባየር ሊቨርኩዘን ኣብዚ ሒዝናያ ዘለና ዓመተ ስፖርት ኣብ ዘሳለጠቶ 50 ግጥማት ዋላ ሓንሳቡን እንተኾነ ንፈውሲ መሓላ ከይተሰዓረት ትምርሻላ ሊቨርኩዘን ካብ 2000 ክሳብ 2002 ዓመተ ምህረት ኣብ ዘሎ 3 ተኸታተልቲ ዓመታት በተደጋጋሚ ካልኣይ ደረጃ ብምሓዛ እዛ ጋንታ ደጊም ከቶ ሻምፒዮን ክትከውን ኣይትኽእልን እያ ብዝብል መደምደምታ ኣብ ከንዲ ሊቨርኩዘን ኔቨርኩሰን ዝብል ኣባጫዊ ቅጽል ስም ለጊቧ ክትከይድ ጸንሐት ክትከውን ከላ ኣብዚ ዓመተ ውድድር ግን ቡንደስሊጋ ክፍጸም ነፍሲ ወከፍ ጋንታ ገና 5 ጸወታታት ተሪፍዋን ከሎ ቅድሚ ሓደ ወርሒ ሻምፒዮን ሃገረ ጀርመን ምዃና ኣብ ርእሲ ምርግጋጻ ኣብ ኩሉ ተሳተፈሉ ዘላ ውድድር ጽዋዕ ስዕረት ከይጨለጠት 4 ግዜ ተዓዊታ 9 እዋናት ማዕረ ወጽያ ትግስግስ ብምሕላዋ ድማ ኔቨርኩሰን ዝብል ናይ ላግጺ ስማ ኔቨር ሉሰን ማለት ከቶ ዘይትሰዓር ብዝብል ተተኪዩ ይርከብ እዛ ጋንታ ዝሓለፈ ሐሙስ ኣብ ግጥም ካልኣይ እግሪ ፍርቂ ፍጻሜ ንዋንጫ ሊግ ኤውሮጳ ምስ ክለብ ሮማ 2-2 ተፈላለያ ብድምር ውጽኢት 4-2 ተዓዊታ ናብ ፍጻሜ ድሕሪ ምስጋራ ጉዕዞ ዘይተሰዓርነታ ናብ 49 ጸወታታት ብምንዋሕ ኤውሮጳዊ ክብረ ወሰን ኮይኑ ንጸንሐ ፖርቱጋላዊት ክለብ ቤኔፊካ ካብ 1963 ክሳብ 1965 ንዘመዝገበቶ ናይ 48 ተኸታታሊ ግጥማት ጉዕዞ ዘይተሰዓርነት ክትሓልፎ ክኢላላ እዛ ጋንታ ከምዚ ዝተጠቕሰ ንዋንጫ ቡንደስሊጋ ድሮ ኣብ ከብሓ ዘንበረታ ክትከውን ከላ ዝመጽእ 22 ግንቦት ኣንጻር ኢጣልያዊት ክለብ ኣትላንታ ኣብ ኣቪቫ ስታድዮም ኣየርላንድ ንዋንጫ ሊግ ኤውሮጳ 25 ግንቦት ድማ ኣንጻር ክለብ ካይዘርስላውተን ጽዋዕ ዲኤፍቢ ፓካል ጀርመን ንምዕታር ናይ ፍጻሜ ጸወታ ከተሰላሰለያ ኣብ ክልቲኡ ተታዓዊታ ድማ ስሉሳዊ ዓወት ከተስተማቐርያ ሌቨርኩዘን ዝመጽእ ቀዳም ኣንጻር ኣውግስቡርግ ኣብ ተካይዶ መዛዘሚ ግጥም ቡንደስሊጋ ኣብ ግምት እቲኻ ኣብዚ ወቕቲ ውድድር እዚ ከይተደፍረት እንተዳ ወጽያ እታ እንኮ ከይተሰዓረት ስሉሳዊ ዓወት ጽዋዕ ውሽጢ ሃገርን ኤውሮጳን ዝተጎናጸፈት ክለብ ኮይና ታሪኽ ክትስንድ እያ ሌቨርኩዘን ኣብ ዝሓለፈ መዓልታት ኣብ ዘርግሓቶ ምልክታ እዚ ዕውት ዓመተ ስፖርት ኣብ ህይወት ሰዓብታ ተዘካሪ ኮይኑ ምእንታን ክተርፍ ኣብ ኣርማኣ ምርኩስ ገይሮም ዝተዳለዉ 10 ቀድታት ንድፊ ቀሪባ ደገፍታ ሓደ ካብዚ ንምንዳፍ መሪጾም ብዘይ ክፍሊት ክውቀጡ ዕድል ከፊታ ንሳ ኣብ ዘቕረበቶ ዕድመ እዚ ዕድል ክሳብ መዛዘሚ ዝወቕቲ ውድድር ክፉት ኮይኑ ከም ጸንሕ ምግላጽ ንደገፍታ ነዚ ብርቂ ዝኾነ ዓመተ ስፖርት ክሳብ መወዳእታ ዕምርኹም ምስ ቆርበትኩም ሰብነትኩም ንምውሃድ መዓልቲ ቆጸራ ፍለዩ ብምባል ኣተሓሳሲባ ብዙሓት ኣብ ምዕራባውያን ሃገራት ዝርከቡ ሰባት ንመዓልቲ ኣዴታት ኣብ ወርሒ ግንቦት ኣብ ዘላ ካልአይቲ ሰንበት ይጽምብልዎ ብቕድሚት ማሊ ዝነበረ ሰንበት ድማ ካልአይቲ ሰንበት ናይ ወርሒ ግንቦት ስለ ዝነበረት ከምቲ ኣብ ነፍሲ ወከፍ ዓመት ዝገብሮ ነዛ መዓልቲ ዘኪሮም ኣውዒሎም ገለ ኤርትራውያን እውን ነዚ ልምዲ እዚ ብምርዓም ኣብ ዝተፈላለያ ማህደራት ማሕበራዊ ሚድያ ስእሊ ዴታቶም ብምልጣፍ ኣካል ናይቲ ጽምብል ኮይኖም ውዒሎም ኣብ ሴራይ ኢጣልያ ዝነጥፉ ተጻወቲ ክለባት ኤሲ ሚላን ካግሊያሪ ጄኔዋ ሌቼ ቬሮናን ኢዱኔዘን ድማ ኣብ ዝሓለፈ ሰንበት ኣብ ዘካየድዎ ግጥማት ኣብ ዝባንቲ ናብ ሜዳ ለቢሶሞ ዝኣተው ማልያ ኣብ ክንዲ ከም ልሙድ ኣስማት ኣቦኦም ዝገብርሉ ንመዓልቲ ዴታት ክብሪ ንምሃብን ንምዝካርን ኣስማት ኣዴታቶም ጽሒፎም ልዮም ኣትዮም
ንኣብነት ተጻወቲ ኤሲ ሚላን ዝኾኑ ራፋኤል ሊዮን ኦሊቨር ጁርድን ብቐደም ተኸተል ኮንቼካውን ቪቪያንን ዝብል ስም ሓዚሎም ተጻዊቶም እቲ ተጻወቲ ዘን ዝተጠቕሳ ኢጣልያውያን ክለባት ዝገብርዎ ፍሉይ ነገር ንመዓልቲ ዴታት ንምኽባር ጥራይ ዘይኮነ ቅዋማዊ ቤት ፍርዲ ኢጣልያ ኣብ ወርሒ ሚያዝያ 2022 ኣብ ሕጊ ኢጣልያን ዝገበሮ ለውጢ ንምዝካር ተባሂሉ እውን እዩ ክሳብዚ ዝተጠቕሰ ግዜ ኣብ ኢጣልያ ቆልዓ ምስ ተወልደ ኣብ ወግዓዊ ሰነዳት ብቐጥታ ብስም ኣቦኡ ክጽዋዕ ዝጸንሐ ክኸውን ከሎ ካብዚ ዝተመልከተ ግዜ ንድሕር ግን እቲ ቤት ፍርዲ ነዚ ኣገባብ ኣሰራርሓ ዘይቅዋማዊ ኢሉ ብምድምዳም ድሕሪ ውህብ ስም ሓደ ቆልዓ ዝመጽእ ካልኣይ ስም ብስምምዕ ናይ ክልቲኦም ወለዲ ክኸውን በይኑ ፌደሬሽን ኩዕሶ እግሪ ማሌዥያ ሱሙያት ተጻወቲ ኩዕሶ እግሪ ሃገር ንድሕነቶም ክብሉ ሓለዋ ክቆጽሩን ልዑል ጥንቃቐታት ክገብሩና ተሓሳሲቡ እዚ ፌደሬሽን ንዝለብዋ ዘቕረበ ኣብ ውሽጢ እዚ ዝሓለፈ 2 ሰሙን ጥራይ 3 ኣባላት ሃገራዊት ጋንታት ሃገር መጥቃዕቲ ስለ ዝወረዶም እዩ ፈይሰል ሓሊም ዝተባሃለ ሓደ ካብ ግዳያት ቅድሚ ሰሙን ኣብ ሓደ ኣብ ከተማ ኳላላምፑር ዝርከብ ቦታ ዕዳጋ ወይ ከዓ ሞል እናሸመተን ከሎ ብክልተ መንነቶም ዘይተፈልጡ ውልቀ ሰባት ኣብ ዝተፈላለየ ክፋል ኣካል ሰብነቱ ሳልፈሪክ ኣሲድ ተኻዒዎ ብከቢድ ተሃስዩ 4ይ ደረጃ ዝበጽሕ ቃጸሎ ስለ ዝወረዶ ኣብ ሆስፒታል ተዓቂቡ እዚ ሴላንጎር ምስ ዝተባሃለት ክለብ ዝጻወት ወዲ 25 ዓመት ኣጥቃዒ መስመር ክንፊ ዝሓለፈ ሐሙስ 3 ሰዓታት ዝወሰደ መጥባሕቲ ተኻይድሉ በዚ መጥቃዕቲ ብቕዓት ልሳኑን ምንቅስቓሳቱን በኣሉታ ከም ዝተጸልወ ዝንገረሉ ዘሎ ካብ 2019 ንድሕር ንሃገር ወኪሉ በቋምነት ክስለፍ ጸንሐ ፈይሰል ሓሊም ብሕጂ ካልእ ተወሳኺ መጥባሕቲ ክግበረሉ ምዃኑ ተፈሊጡ ፖሊስ ሓደ ኣብ 30ታት ካልእ ድማ ኣብ 20ታት ዕድመ ዝርከቡ ክልተ ጥርጡራት ኣብ ትሕቲ ቀይዲ ከም ዘእተወ ገሊጹሎ ቀዳማይ ሚኒስተር ማሌዥያ አንዋር ኢብራሂም ወገኑ ንሓሊም ኣብ ሆስፒታል ከይዱ ብምብጻሕ ብቕልጡፍ ተፈዊሱ ናብ ኩዕሶ እግሪ ክምለስ ዘለዎ ተስፋ ገሊጹሉ ብዘይካዚ ዝሓለፈ ሰሉስ መኪና ናይ ሳፊቅ ራሂም ዝተባሃለ ሓለቓ ሃገራዊት ጋንታ ማሌዥያን ተጻዋታይ ክለብ ጆሃር ዳሩል ዛጢምን ዝነበረ ብዘይተፈልጡ ሰባት መጉዳእቲ ወሪድዎ እቲ ወዲ 36 ዓመት ተጻዋታይ ክልተ ማርቴሎ ዝሓዙ ኣብ ሞተር ሳይክል ዝተወጥሑ ውልቀ ሰባት ከም ሰዓብዎን ኣብ መወዳእታ ድማ ንዕኡ እኳ ካህርሞን ተዘይከኣሉ ኣብ ልዕሊ መኪኑ ግን ዕንወት ከም ዘውረዱን ንፖሊስ ገሊጹ ብተወሳኺ ኣኽያር ራሽድ ዝተባሃለ ኣባል ሃገራዊት ጋንታ ማሌዥያ እውን ኣብ ኣፍ ደገ ቤቱ ብኸተርቲ ተሃሪሙ ኣብ ግንባሩ ጉዳኣት በፂሕዎ 8849 ሜትሮ ቁመት ዘለዎ እምባ ኤቨረስት እቲ ዝነውሐ ጥርዚ ናይ ዓለምና እዩ بقدمت مال سنبت 12 ግንቦት ኔፓላዊ ካሚ ሬታ ንመበል 29 ግዜ ኣብ ጫፍቲ እምባ ድሕሪ ምርጋጹ ባዕሉ ሒዝዎን ዝነበረ ክብረ ወሰን በዝሒ ምሕኳር እምባ ኤቨረስት ኣማሓይሽዎ ካብ 1994 ዓመተ ምህረታት ሒዙ ዓመታዊ ናብ እምባ ኤቨረስት ክሓኮር ጀመረ ወዲ 54 ዓመት ካሚ ሬታ ንኻልኦት ጀመርትን ተልመደንን ሓኮርቲ ናብ ኣንፊ እምባ ኤቨረስት ኣብ መምራሕዩ ዝነጥፍ ንሓያለ እዋን ብተደጋጋሚ ናብቲ እምባ ክሓኮር ብምኽኣሉ ድማ ኤቨረስት ማን ብዝብል ቅጽል ስም ዝፍለጥ መዛግብቲ ክብረ ወሰን ጊነስ ከም ዘመልክቶ ዓሚ ፓሳንግ ዳዋ ዝተባለ ካልእ ኔፓላዊ ኣብ ጫፍ ኤቨረስት ንመበል 27 ግዜ ብምብጻሕ ምስ ካሚ ሬታ ተኻፋሊ ክብረ ወሰን በዝሒ ምሕኳር እምባ ኤቨረስት ኮይኑ እኳ እንተነበረ ካሚ ሬታ ኣብቲ ዓመት ጥራይ ንኻልኣይ ግዜ ናብቲ እምባ ብምድያብ ዝሓኮሮ በዝሒ ናብ 28 ክዕርጎ ስለ ዝኽኣለ ግን ነቲ ክብረ ወሰን ዳግማይ ንበይኑ ብሒትዎ ውድድር ኩዕሶ እግሪ ሻምፒዮን ፕሪምየር ሊግ እንግሊዝ ድሕሪ ክለብ ሊቨርፑል ኣብ ዝሓለፈ ወርሒ ሚያዝያ ምስ ክለብ ማንቸስተር ዩናይትድ ማዕረ ወፅያ ብክለባት ኤቨርተንን ክሪስታል ፓላስን ተሳዒራ ኣገደስቲ ነጥብታት መኽሰራ ካብ ቅድድም 3 ኣፍራስ ናብ ቅድድም 2 ኣፍራስ ምድራቱ ክለባት ኣርሰናልን ማንቸስተር ሲቲን ክሳድ ንኽሳድ ተታሒዘን ኣብ ናይ ሞትን ሕየትን ቃልሲ ይርከባ كساب حجي تمزجيو بزلو وصيتات أرسنال زحلف سنبت لمانشستر يونايتد حدا بادو دحري مرتعة أب 37 قدمات 86 نتبي أو هليلا أب مريح الناس تقمتت كتكون كلا مانشستر سيتي بقدم نفولهام بقفي 4 بادو دحر مودغا كاب أرسنال بحد صوتان حدا نتبن دحيرة أسرا رقيص الله مانشستر سيتي نزات ريفاتا زلا مبل 37 صوتا لومي ساعة 10 مشت ناب كتما لندن بمغنع أنصار كلب توتنهام بمفلام كتملايا انت تعويتها أرسنال بخلت نت بليسا نابتي زمت سنبت 19 جنبو سالت معصوي قدمات نربعي تختاتال عمد شامبيون نمخان إن معدوت كتأتيا بنصارو انت تسعيرا قبلو كنت درجة كلتين كانتات زمت سلوتي كم زيله رد خوينو معرن توصياون مس أرسنال بنطوي كتمعرارا كوان تخالت بسلسته قبل تاشتوتات كتقدميا أب مزازم على الدماء تقدم أرسنال مس إيفرتون مانشستر سيتي مس ويست هام يكون أرسنال حيزاتو زلا درجة عقيبة ناب سنبت نمقومات تسفى أب قوال كتما جنكا كاندي تتعاز غونت كلب توتنهامي ودي غزركب أرسنال توتنهامن لعلي حدن كالق بقدام نسرع سردي بلنن
بدرب سيمين لندن زفلت متهلاق زن كلتا غانتاتات 110 ዓመታት ዝደፈነ እዩ ደገፍ ቶተናም አርሰናል ሻምፒዮን ፕሪሚየር ሊግ ካብ እንትኸውን ጋንቶም ብሲቲ ክትሰዓር ዝሓሪኳ እንትኾኑ ተጻወቲ ታ ክለብ ግን ፕሮፌሽናል ተጻወቲ ከም ምዃኖም መጠን ንማልዮም ክጻወትዮም ዝብል እምነት ናይ ዝበዝሑ እዩ ካብ 1985 ክሳብ 1997 ን11 ዓመታት ማልያ አርሰናል ለቢሱ ተጻወተ ኣብዚ እዋን ድማ ኣብ መደበር ቴሌቪዥን ስካይ ስፖርትስ ከም ተንታኒ ግጥማት ኩዕሶ እግሪ ኮይኑ ዝዓይ ዘሎ እንግሊዛዊ ፖል መርሰን ቶተናም ንሲቲ ክትዓግታ ዘሎ ዕድል ጸቢብ ምዃኑ ብምግላጽ ብውዕዱ ማዕረ ወጽያ ነጥቢ ከተኽስራን ተዳኺላ ግን አርሰናል ድሕሪ 20 ዓመታት ኣብ ልዕሊ ጽዋእ ፕሪሚየር ሊግ ኢዳ ከተንብር መንገዲ ዝጸርግ ምዃኑ ኣርማ ናይዛ ኣውራ ተጻይጋንትኡ ዝኾነት ክለብ ቶተናም ኣብ ኣካላቱ ክውቀጥ ምዃኑ ቃልኣት እዩ ብሷን 7 ነጥቢ 4ይ ደረጃ ሒዛ ዘላ ኣስቶን ቪላ ትማለ ምሸት ምስ ሊቨርፑል ኣብ ዝተጻወተትሉ ነጥቢ ኣጥፊያ እንተዳ ኮይና ካብኣ ብ4 ነጥብታት ተፈንቲታ 5ይ ተርታ ተሰሪዓ ዘላ ቶተናም ሎሚ ምስ ሲቲ ኣብ ትገብሮ ርክብ ስና ነኺሳ ንዓወት ክትቃለስ ዛዕበ ተኸለሎ ምኽንያቱ እቲ ኣብ መንጎ እዘን 4ይ ደረጃ ሒዘን ናብ ውድድር ሻምፒዮንስ ሊግ ኤሮፓ ንምእታው ዝጽዕራ ዘለዋ ክልተ ጋንታታት ዘሎ ፍልልይ ነጥብታት ካብ 4 ናብ 1 ለጠቕ ክብል እዩ ዝመት ሰንበት ቪላ አንጻር ክሪስታል ፓላስ ቶተናም አንጻር ንድሕሪት ምምላሳ ዘረጋገጸት ሼፈልድ ዩናይትድ ኣብ ዝገጥማሉ ድማ እቲ ውጽኢት ንቶተናም ብዘርብሕ መንገዲ ተዛዚሙ ቶተናም ዝመጽእ ዓመተ ስፖርት ኣብ ሻምፒዮንስ ሊግ ኤሮፓ ተሳታፊት ክትከውን እያ ስለዚ ናይ ትማሊ ምሸት ውጽኢት ሊቨርፑልን አስቶን ቪላን ኣብ ኒሕ ተጻወቲ ቶተናም ጽልዋ ከልዎ እዩ በብዝሒ ሸቶታት ኖርዌጃዊ ኣጥቃዒ ክለብ ማንቸስተር ሲቲ ኤርሊንግ ሃላንድ ብ25 ጎላት ይመርሕ እንግሊዛዊ ኣጥቃዒ ክለብ ቸልሲ ኮል ፓልመር ብ21 ጎላት ኤርትራዊ ሽወደናዊ ኣጥቃዒ ክለብ ኒውካስል አሌክሳንደር ኢሳቅ ድማ ብ20 ጎላት ካልኣይን ሳልሳይን ኮይኖም ይስዕብዎ ብዘይካዚ ናይ ሎሚ ግጥም ጽባሕ ረቡዕ ምሸት እውን ክልተ ካልኦት ጸወታታት ክህልዩ ሰዓት 9:45 ብራይተን አንጻር ቸልሲ ሰዓት 10 ምሸት ማንቸስተር ዩናይትድ አንጻር ኒውካስል ዩናይትድ ክጻወታን ከውራት ተኸታተልትና ንሎሚ ተዳልዩ ዝነበረ ሰሙናዊ መደብ ስፖርት ተፈጺሙሎ ንኹልና በብዘለናዮ ሰላምን ጥዕናን ክኾነልና ንምነ